ሰላምን ጥዕናን ንኩለኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ከኣቱ ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ሎማዓንቲ መደበይ ዘልዕሎ ጾታዊ ርክብ ኣብ ትፍጽሙሉ ግዜ እዘን ቀፂለ ዝሕብረልኩም ሰለስተ ምልክታት እንተሪኢኹም ምስ ኣፍቃሪትኩም ወይ ድማ ምስ በዓልቲ ቤትኩም እንዳፈጸምኩም ክኾን ይኽእል። እዘን ምልክታት እንተሪኢኹም ቀልጢፍኩም ከተመዓራርይዎ ኣለኩም ሙሉእ ንሙሉእ ኣፍቃሪትካ ወይ ድማ በዓልቲ ቤትካ ዘይትገድፎ እንተኾይና ካብኣ ቀልጢፍካ ክትርሕቕ ኣለካ። እዘን ምልክታት ኣብ ትሪኢሉ ግዜ ኣብ ሓደጋ ከም ዘለኻ ክትፈልጥ ኣለካ። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በፂሑ ተምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ ንሪኦ ምልክት እንታይ እዩ? ጾታዊ ርክብ ኣብ ትፍጽሙሉ ግዜ ፍልይ ዝበለ ጠባይ ብተደጋጋሚ ተርእየካ እንተኾይና እዩ። ፍልይ ዝበለ ጠባይ ተርእየካ ክብል እንተለኹ ንኣብነት ፍልይ ብዝበለ መልክዑ ጾታዊ ርክብ ንኽትፍጽሙ ተሓተካ እንተኾይና ደጋጊማ ከምዚ ንግበር ከምዚ ደስ እዩ ዝብለኒ ትብል እንተኾይና ቅድሚ ሕዚ ካብ ትፈልጦ ጠባያ ፍልይ ብዝበለ ጠባይ ተርእየካ እንተኾይና እዛ ጓል ኣንስተይቲ ሓደ ናይ ጾታዊ ርክብ ፊልምታት ምርኣይ ጀሚራ ክትከውን ትኽእል እያ፣ ወይ ድማ ምስ ካሊእ ወዲ ርክብ ጀሚራ ኣላ ማለት እዩ። ስለዝኾነ ነዚ ነገር ኣድህቦ ሂብካ ክትሓስበሉ ኣለካ። ቀዳማይ ናይ ጾታዊ ርክብ ፊልምታት ትርኢ እንተኾይና ውፅእ ዝበሉ ናይ ጾታዊ ርክብ ናይ ፖዚሽን ዓይነታት ንኽትፈጽሙ ክትሓተካ ትኽእል እያ። ብማሕበረሰብናን ብሃይማኖትናን ዘይፍቀዱ ውፅእ ዝበሉ ናይ ጾታዊ ርክብ ናይ ፖዚሽን ዓይነታት ንኽትፈጽሙ ክትሓተካ ስለ ትኽእል እዞም ነገራት ድማ ቅድሚ ሕዚ ኣዕገብ እኳ ድየ ዝብል ሕቶ ንባዕልኻ ንኽትሓትት ክገብረካ ይኽእል እዩ። ኮይኑ ግና ሓደ ሓደ ፍልይ ዝበሉ ናይ ጾታዊ ርክብ ናይ ፖዚሽን ዓይነታት ምፍጻም ንዕጋባይ ናይ ጾታዊ ርክብ ንኽትሕልፉ ዝሕግዙኹም ክኾኑ ይኽእል እዮም። ኮይኑ ግና ውፅእ ዝበሉ ብማሕበረሰብናን ብሃይማኖትናን ዘይፍቀዱ ናይ ጾታዊ ርክብ ንኽትፍጽሙ ንኸይትሓተካ ንኹነታታ ብደንቢ ብምስትውዓል ናይ ጾታዊ ርክብ ፊልምታት ንኸይትርኢ ክትገብር ኣለካ። ናይ ጾታዊ ርክብ ፊልምታት ምርኣይ ኣብ ደቂ ኣንስትዮ ጥራሕ ዘይኮነስ ኣብ ደቂ ተባዕትዮ እውን ኔጌቲቭ ኢምፓክት ዘለዎ እዩ። ንኣብነት ኣብቶም ፊልምታት ትርእይዎም ናይ ጾታዊ ርክብ ጻንሒታት ሓቅነት ዘይብሎም እዮም። ኮይኑ ግና ደቂ ተባዕትዮ ነዘን ጻንሒታት ኣብ ትርእይሉ ግዜ ልክዕ ንስኹም ኣብ ጾታዊ ርክብ ድኽም ዝበልኩም ከም ዝኾንኩም ንኽስምዐኩም ብምግባር ኣብ ጾታዊ ርክብ ህይወትኩም ሳዕቤን ይሕድር እዩ። ኮንፊደንስኹም ንኽወርድ ብምግባር ሳዕቤን ይሕድረልኩም እዩ። ኮንፊደንስኹም ወሪዱ እንተኢልና ድማ ንበዓልቲ ቤተይ ይዕግባ ዶ ይኸውን ዝብል ሓሳብ ጭንቀት ተምጽኡ ኢኹም። ሓሳብ ጭንቀት እንተሃሊኩም ድማ መትለኹም ደው ናይ ዘይምባል ጸገምን ቀልጢፍካ ናይ ምፍሳስ ጸገም እውን ከጋጥመኩም ዝገብር ስለ ዝኾነ ናይ ጾታዊ ርክብ ፊልምታት ከም ትርኢ እንተፈሊጥካ ንዓኻ እውን ናብዚ ሕማቕ ልምዲ ንኸይተእትወካ ኣብ እዋኑ ፈሊጥካ ክተግድፍ ኣለካ። ኣብ መበል ካልኣይ ዝረኣናዮ ድማ ካሊእ ወዲ ጀሚራ ከም ዝኾነት እውን ብደንቢ ኣስተውዒልካ ናብ ስጉምቲ ክትኣቱ ኣለካ ማለት እዩ። ኣብ መበል ካልኣይ ንሪኦ ኣብ ሓደገኛ ኩነታት ኣቲኻ ከም ዘለኻ ዘርኢ ምልክት ድማ ምንም ዓይነት ስምዒት ዘይብላ እንተኾይና እዩ። ኣብ እዋን ጾታዊ ርክብኩም ስምዒታ ዘይተርእየካ ምንም ዓይነት ናይ ጾታዊ ርክብ ፊድባክ ዘይትህበካ እንተኾይና ንኣብነት ብድምፂ ክኸውን ይኽእል፣ ክንክአላ ትደልዮ ክፋል ሰውነታ ንኽትነኽአላ ብምሕባር ክኸውን ይኽእል። ማዕረ ንናይ ጾታዊ ርክብ ዕግበትኩም ናይ ምጽዓር ጠባይ ዘይብላ እንተኾይና ቅድሚ ሕዚ ኣብ ትፍጽምዎ ጾታዊ ርክብ ነዘን ነገራት ተርእየካ እንተ ነይራ ሕዚ እንተገዲፋቶን ኣብ ከቢድ ሓደገኛ ኩነታት ኣቲኻ ከም ዘለኻ ዘርኢ ምልክት እዩ። እቲ ቀዳማይ ነዚ ዘሪኣሉ ምኽንያት እንታይ እዩ? ቀልጢፍካ ናይ ምውዳእ ጸገም እንተሃሊካን ዝተፈላለዩ ሜላታት ተጠቒምካ ናብ ናይ ጾታዊ ርክብ ስምዒት ከተእትዋን እንተዘይኽኢልካ ነዘን ምልክታት የርእያየን። ቅድሚ ናብ ጾታዊ ርክብ ምእታውኩም ብምስዓም፣ ብምትሕስሳይ፣ ብምንኽኻ ወይ ከዓ ብእንግሊዝኛ
እንግሊዝኛ foreplay ብንብሎ ናብ ልዑል ዝኾነ ናይ ጾታዊ ርክብ ስምዒት ክትእትውን ኣለኩም። ናይ ደቂ ኣንስትዮ ናይ ጾታዊ ርክብ ስምዒት ልክዕ ከም ደቂ ተባዕትዮ ቀልጢፉ ዝመጽእ ኣይኮነን። ስለ ዝኾነ ግዜ ሂብካ ካብ 15 እስካብ 20 ደቂቕ ግዜ ሂብካ ናብ ናይ ጾታዊ ርክብ ስምዒት ብforeplay ጌርካ ክትእትዋ ኣለካ። ስለ ዝኾነ ሓንቲ ጓል ኣንስተይቲ ከምዚ ዓይነት ስምዒት ዘይምህላው ጠባይ ኣብ እዋን ጾታዊ ርክብ እንተሪኣትካ ሓደ ቀልጢፍካ እንዳወዳእኻ ክትዕግብ ኣይከኣልካን ወይ ድማ ኣብ መበል ካልኣይ ቅድሚ ጾታዊ ርክብ ናብ ናይ ጾታዊ ርክብ ስምዒት ክትእትዋ ኣይከኣልካን። ስለ ዝኾነ ቅድሚ እዚ ሓደጋ እዚ ምግዳዱ ቀልጢፍካ መፍትሒ ከተናድየሉ ኣለካ። ኣብ ዝተፈላለዩ መደባተይ ብዝተፈላለዩ መንገድታት ናይ ጾታዊ ርክብ ጻንሒትኩም ከተማሕሹ ትኽእልሉ ሜላታት ኣለዉ። ነዚኦም ምልስ ኢልኩም ክትርእይዎም ትኽእሉ ኢኹም። ካብኡ ብተወሳኺ ድማ ናብ ናይ ጾታዊ ርክብ ስምዒት ንኽተብጽሕወን ንውሕ ንዝበለ ግዜ ሂብኩም ካብ 15 እስካብ 20 ደቂቕ ግዜ ሂብኩም ናብ ናይ ጾታዊ ርክብ ስምዒት ክትእትውን ኣለኩም። ናትኩም ስምዒት ጥራሕ ከተንብቡ እየብልኩምን። ኣብ መበል ሳልሳይ ንሪኦ ኣብ ከቢድ ኩነታት ከም ዘለኻ ዘርኢ ምልክት ድማ ወዲእኻ ዶ ዝብል ሕቶ ብተደጋጋሚ ተሓተካ እንተኾይና እዩ። ነዚ ሕቶ ተሓተካ እንተኾይና ንናትካ ስምዒት ጥራሕ ጾታዊ ርክብ እንዳፈጸመት ከም ዘላን ወይ ድማ ቀልጢፍካ ስለትውድእ ካብ ሕዚ ወዲኡ እንዳበለት ስለትሓስብ እዩ። ነዚ ኣብ ትሓስበሉ ግዜ ናታ ስምዒት ይጠፍእ እዩ። ኣብዚ ግዜ ወዲእኻ ዶ ዝብል ሕቶ ደጋጊማ ክትሓተካ ትኽእል እያ። ጾታዊ ርክብ እንዳፈጸምኩም ነዚ ሕቶ ደጋጊማ ተሓተካ እንተኾይና ብትፈጽምዎ ዘለኹም ጾታዊ ርክብ ተዓግብ ከም ዘየላ ንናትካ ስምዒት ጥራሕ ኢላ ጾታዊ ርክብ ትፍጽም ከም ዘላ ብምፍላጥ ቀልጢፍኩም መፍትሒ ክትናድይሉ ኣለኩም። ኣብ መበልን ሳልሳይን ናይ መወዳእታ ንሪኦ ኣብ ከቢድ ኩነታት ከም ዘለኹም ትፈልጥሉ ምልክት ድማ ናይ ሓሶት ዝኾነ ናይ ጾታዊ ርክብ ድምፂ ተውፅኣ እዩ። እዘን ናይ ሓሶት ድምፅታት ተውፅእ እንተኾይና ንስምዒታ ቀልጢፋ ንምምጻእ ትሙክረላ ማለት እዩ። ንናታ ስምዒት ከይሓለኻ ናብ ናይ ጾታዊ ርክብ ስምዒት ከይኣተወት ዘሊልካ ናብ ናይ መትሎን ብልዕትን ጾታዊ ርክብ ተኣቱ እንተኾይንኩም ነቶም ቅድሚ ጾታዊ ርክብ ክግበሩ ዘለዎም ኣገደስቲ ነገራት ከይገበርካ ናብ ጾታዊ ርክብ ተኣቱ እንተኾይንካ ናብ ስምዒት ዘይተእትዋን ናብ ዕግበት ዘይክተብጽሓን ስለትኽእል ምስናትካ ዕግበት ቀልጢፋ ንምዕጋብ ብምባል ናይ ጾታዊ ርክብ ስምዒተይ ከለዓለለይ ይኽእል እዩ ናብ ዕግበት ከብጽሐኒ ይኽእል እዩ ኢላ ዝሓሰበቶ ናይ ሓሶት ናይ ጾታዊ ርክብ ድምፂ ተውፅእ እያ። ስለ ዝኾነ ነዘን ሰለስተ ምልክታት ኣብ ትሪኢሉ ግዜ ብጣዕሚ ኣብ ከቢድ ሓደጋ ከም ዘለኹም ብምፍላጥ ኣብ እዋን ጾታዊ ርክብ ከይፈለጥኩም ትሰርሕዎ ዘለኹም ጌጋ እንተሃልዩ ንምፍላጥ ክትመያየጡ ኣለኩም። ምይይጥ ኣብ ሓዳርን ኣብ ፍቕርን ሂወት ብጣዕሚ ብዙሕ ጥቕሚ ኣለዎ። ከምቲ ቅድም ኢለ ዝሓበርኩልኩም እውን ናብ ናይ ጾታዊ ርክብ ስምዒት ከየተኻያ ቀልጢፍካ ናብ ናይ መትሎን ብልዕትን ጾታዊ ርክብ ተኣቱ እንተኾይንካ ክትዕግባ ከም ዘይትኽእል ክትፈልጥ ኣለካ። ከምኡ እውን ቀልጢፍካ ናይ ምውዳእ ጸገም እንተሃሊካ ኣብ ዝተፈላለዩ መደባተይ ብዝተፈላለዩ መንገድታት ነዚ ጸገም ንምፍታሕ ዘሕግዙኹም ሓሳባት ስለ ዘለው ምልስ ኢልኩም ብምርኣይ ከተመዓራርይዎ ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ተምህርቲ ንኽወስድሉ ላይክ ሼር ምግባርኩም ይትረስዑ። ሓሳብ ርእቶኹም ስለ ዝጠቕመና ሓሳብ ርእቶኹም ብኮሜንት ኣብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ያነለ